Hi. Welcome everybody. Hello, Kame Lana. How's everybody doing? Welcome. Hi everybody. Welcome. Sorry, don't get Kame on auntie. Hi. Let me know. Kabe atihom allahum. Let me know. Kabe atihom allahum. Welcome. Hi, marhaba. Let me know. Kabe atihom allahum. Welcome. Welcome. Dahandohome Kame. Let's see. ساعات كنت يلا بهم. Don't get them عاد. Hi Rahawit. Welcome. So لما أنتي بزعبة milestone ናይ ቆልዑ ደረጃታት ደቅና ክሃርምዎ ዘለዎም ደረጃታት ምዕባለ ብዙሕ ተኣሽሙ ቅድሚ ሕጂ ተዛሪብናሉ ነርና ኢና እዚ ክንደይ ግዜ ማለት እዩ በት ብዙሕ ሰብ ስለ ዘብለን ደላ ኣጋውህድ ብዛዕባ ከብለ ቅድሚ ሕጂ ዝነበረ ሞር ወሲኸ ገለ ብዛዕባኡ ክዛረበ and make sure please share ግበርዎ ስለምንታይ especially እዚ ሞር ከዓ ነቶም ቶም autism ኣለዎም ንፈለጥና ደቅና ንገለን already ፈሊጥና እንዲና እዚ awareness ንኽንህብ ነቶም ዘይፈለጥ ወይ ነቶም ቆልዑ ዘለዎም ለማ ዓንቲ ሕጂ ብዛዕባ ኣብ 2 ወርሒ ህፃናት ክገብርዎ ዝግብኦም ደረጃታት ክሃርምዎ ዝግብኦም ደረጃታት ብዛዕባኡ ክዛረበ so please help me out and share ግበርዎ and let's see نبعلي share كقبر أزب لنا let's see in here I hope everybody is doing well كمي لهم كلهم all right welcome let me close everything because it's not letting me I blended it a lot so welcome I hope everybody معبالي sorry أنا قركم أجروب أنا قركم قرب سرحة أنيحات النسي نعاخد إلى عنده أقاطامي so أنا قركم أنيحة welcome everybody welcome تحدث خمي بزح let me get out of this بزح تعشم تخافي جلس share كذا بريك أطلع له I hope كلهم معنا ساتر لهم everybody and please share قبروهم زلكم that's where you can help me share and قبلكم تحجزون تخليهم مالتي because you already know it's not easy نعي كما خاتكم دقل عائس راح نقلن نزي مزيئة كمهير نتاشمن جزي وستلي so if you can help me share and قبلكم نحر sharing is caring share and قبلكم نحر حاجزكم مني that's عبي حاجزي مالتي you're part of it تاشميهم فانكم زلهم مالتي you know what why don't I just do this you're part of the solution مالتي hello yes is قابل مسكن صباح الله yes Germany hi London hello you can tell by the way I'm group نازل لهم tell them كما تعيي بالكم كم زلكم قرب سرح نيرها نسمع أخبلي لمجمرة so let me see so لما عندهم زلكم بزعبا درجاتات نايم عبالي إنا كن زارب if I can get there you go share كده بري share كده بري let's see all right if you can hear me let me know كتروني تقولوا نحكمكم let me know all right so بزعبا درجاتات معبالي we're going to talk about بزعبا درجاتات معبالي can you see it oops okay hold on I'm going to stop it and then ما لشاخذ بلعي see technology is fun I'm going to actually like hi
no, not that one. Okay, let's close that one. Hi, everybody. All right, let's try it again. Let's try it again. بزعما درجاتات معبالة إنا كنزارب today. All right. Okay, I know what's happening. Okay, so milestone درجاتات معبالة, and please let's share it. Let me make sure كريئة وندهر يرأيكم الله before تعش مبالة. Welcome. I want to make sure what I want to make sure. Yep, okay. I see it. Let me share it. نبعله share قبل وانا قبلكم. All right. So I'll go ahead and كجمرة بزعبة درجاتات معبالة ناي قلعناتنا مالتي. I'm gonna start لما عندك كل تورحي قبل مستوى لدسي أكل تورحي سنتاي كنر إلا لنا أب social ديو أب social emotional وي محبراوي سمعتاوي milestone مالتيو أب كمون أب قانقا like language and communication أب قانقا المزرراب مالتيو أو كزاربة كمون cognitive we talk about cognitive نبلنا cognitive learning thinking problem solving أتي كتمهرب كلا خاصي حزوة لوديم اترديت ناتم الرداء يردو خالوديم كم أول تتحساس باناتهم solution زخونة مفتح كرخبلو يخلو زخونة أجمع تاشم مالتي إزي كابكلت ورحي أتحزنا خنبلو نخلنا مالتي ولد كبلو مسولو أتحزنا قل أبكلت ورحي إتي درجاتات معبالك هرمو زلوم كنريو إزي كزاربو اللي مالتي حتى ندحر الله خاني بدحري خبلي please share قبروه because I want to make sure ناب كل سب كبتصح مالتي إتهم already autism علوم دكنا نفلت عشو من قال already ترخيبنا إنا already دكنا حجزنا بلنا مالنا إزي تقبروا زلهم awareness more نتم ليني بالمالتي فلتأت زي بنا أمزخل الجزاز بلو التعبابيانا فليو إذا إتاتن قالنا ينبلني ناخلو درجاتات معبالن قالن كابدقينا نرخبو أب عدنا خنعب خلنا مالتي إذا جن بتعمي أقداسي نتم وضعي هاجرات سلنا كندار أنا إذا إتاتنا تعذبنا من أنت خنفلت قلتفنا بقى حاجز كنحتت مالتي so بمنتاك جمري هم زولكو بمحبراوي وي إذا سمعتاوي تعشم أبكل تورحي let's just say أبكل تورحيسي أنتي كنرئنا خقل أوكي أنتي كنستفهم إذا حجي most قلعت هتصانات كقبروه إمالتي أوكي أب حاكم كتكيد كلها أبي بتصيح له most هتصاناتي أبي بتصيح مالو دك خاخة ويتولد كهتصانك أو بتصيح له ده يهرم له ده تناي معبالة درجاتاتنا نرى إمالتي so أب كل تورحسي هذا هتصان سنتاي كقبري قبأه أوكي ما بزحت أمس قبروه قلعت أبزي درجات زي انتهي نحرينا مجمرة أبكل تورحي مسبلو نفسهم كبلو خجمري أمالتي خجمري يقبو أمي مالتي نفسهم كام كقبرو ويكا كهدو أوكي right كهدو نفسهم كجمري أمالتي إزيتات ولا تديت مهرنايو نريئينا مع بنت حجي maybe يدوم كبلو يجمرو like يدوم كساك قبرو يجمرو right مبزحتهم قلعت يدوم يبلو مش يسحبو يمتسو يدوم إزيتات حجي it's social emotional تعشم نبلأي مالتي تسمعيتاتهم نعاتهم كهدوء يفتنوا مالتي يجمروا له مالتي أوكي كمون أبكل تورحي هتسأل في الشخ قبل ولا يبلي مالتي يجمري right في الشخ قبل ولا يجمري دحر بيكبون بح قالت بلا لها قبر ملسسي كيبكا يجمري كل تورحي دلكم هتسألات إزيتات رأيوه دحر دير أخاي ولا حنتي أي تذكرون كمان
ግን እዚ ከነስተውህሎ ዘለና እዩ ማለት እዩ ኣብ ክልተ ወርሒ እንድሕር ኮይኑ ፍሽኽ ክብል ክጅምር እዩ ክልተ ሰለስተ ወርሒ ፍሽኽ ክብል ክጅምር እዩ ማለት እዩ እዚ ክንሪኦ ኣለና ካልእ እውን ንኣቡ ኣዲኡ ስፔሻሊ ነታ ኣደ ክሪኣ ክጅምር እዩ ስፔሻሊ ከነጥበቦም ከለና ተዓሽሙ ኣብ ዓይንና ይርኢና ምሽ ይብል ነይረ ኣብ 4 ወርሒ ዕርኻ ክትፈልጦ ትኽእል ኢኻ ተዓሽሙ እንድሕር ኣቢልካ ማለት ካብ እርሊ እንድሕር ጀሚሩ እቲ ናይ ምድንጓይ ኣውቲዝም ናቶም ምልክታትን ገለን ማለት እዩ ሶ ኣብዚ ኣብ ክልተ ወርሒ ነዲኡ ወይ ነዲኣ ክትሪኣ ክትጅምር እያ ማለት እዩ ሶ እዚ ኢታት እቲ ሶሻል ኢሞሽናል እቲ ንብሎ ማለት እዩ ምልክታት ክንሪኦ ንኽእል ኢና ኣብ ናይ ላንጉጅ ከ ኣብ ኮሚኒኬሽን ኣብ ላንጉጅ ከ እንታይ ክንርኢ ንኽእል ኣብ ቋንቋ ድዩ ኣብቲ ምዝርራብ ኢኖ ተዓሽሙ ምምሕልላፍ ተዓሽሙ ምምሕልላፍ ኢንፎርሜሽን ኣብዚ እንታይ ክንርኢ ንኽእል እንድሕር ኢልና ከዓኒ ኣብዚ ሕጂ ቆልዓ ወዲ ክልተ ወርሒ ክልተ ወርሒ ከምዚ ኩ ንብሎ ምሽ ኣሎ እትና ኮልተፍተፍ ኣይኮነን ባዕድናታ ኢኖ ግግ ጋጋ ዝኾነ ድምፅታት ከብሉ ይጅምሩ ኤክስፕሎር ክገብሩ ይጅምሩ ማለት እዩ and please share ግበርዎ by the way ኣብዚ እንድሕር ተዓሽሙ ደለኹም ካ ኣብቲ AZ spectrum transformation እንድሕር ደለኹም make sure እንታይ ይበሃል ላይክ ፎሎው ግበሩ ስለምንታይ ኣብቲ ሓደ ብዙሕ ስለ ድሕር ልዕሊ 5,000 ስለ ከተብል ዘይትኽእል ኣይተብልኒ ካብዚ ግን ብዙሕ ሰብ ከብል ክእል ማለት እዩ so make sure you like and share ግበርዎ so ኣብ ክልተ ወርሒ ኩ ክገብሩ ይጅምሩ ናይ ቆልዓ ናይ ህፃን ተዓሽሙ ክትሪኦም እቶም ቆልዑ ዝገብሮ ማለት እዩ right እዚ ኢታት ድምፅታት ክሰምዖ ትጅምር ማለት እዩ ናው እቲ ቆልዓ ስቕ እንድሕር ብላ ኣሎ ወላ ሓንቲ እንድሕር ዘይብላ ኣሎ ገለ ነገር ክንብል ኣለና ማለት እዩ ስክፍታታት ክህልወና ኣለዎ again ካልእ ከዓኒ ኣብ ክልተ ወርሒ ቆልዓ እንድሕር ድምፂ ይሰማዕ ኣሎ እንድሕር ኣቦኡ ዝኾነ ድምፂ እንድሕር ሰማዕ ኣሎ ክጥዋ ክጅምር እዩ ላይክ ኤክስፕሎር ክገብር ክጅምር እዩ ምሽ ላይክ በዚ ድምፂ በየኒ ዝመፅእ ደሎ ገለ ኢሉ ናብቲ ድምፂ ክርኢ ክጅምር እዩ ማለት እዩ right እቲ ድምፂ በየኒ እቲ ድምፂ ዝመፅእ ደሎ ኢሉ ክጅምር እዩ ማለት እዩ እዚ እቲ ናይ ላንጉጅ ወይ ናይቲ ቋንቋ ወይ ናይቲ ምሕላፍ ኮሚኒኬሽን ነብሎ ዘለና ማለት እዩ right ኣብዚ ኢታት ካልእ ከናይ ኮግኒቲቭ ማይልስቶን ምሽ ንብሎ ኣሎ ተሓሳሃብዎም ይብሉ ኮግኒቲቭ ማይልስቶን ይሕግዞም ይገላ ምሽ ብለኩም ኣብዚ ኸ እቲ ለርኒንግ ንምሃሩ ለውዶ እቲ ንሪኦም ዘለና ምስኦም ነብሎም ዘለና ይሕዝዎ ሪቴይን ይገብርዎ ለውዶ ይሕዝዎ ለውዶ ከምኡ ኸ እቲ ኣተሓሳስቦኦም ካብዚ ጀሚርካ ክተብል እቲ ፕሮብለም ሰልቪንግ ወይ ከዓኒ ዝኾነ ሽግር እንድሕር መፂስ መፍትሒ ክረኽብሉ በቲ ደረጃኦም ኢና ንብል ዘለና ናይ ዓለም ሽግር ፍትሕዎ ኣይኮንና ንብል ዘለና ወይ ናይ ገዛና ሽግር ፍትሕዎ ኣይኮንና ንብል ዘለና ማለት እዩ ኣብዚ ግን በቲ ናቶም ደረጃ ኣብ ክልተ ወርሒ ህፃንሲ እንታይ ዓይነት ክፈትሕ ይኽእል ማለት እዩ ብዚኢታት ክንሪኦ ንኽእል ኢና ኣብዚ ከዓ ንኣብነት እቲ ቆልዓ እንታይ ክገብር ይጅምር ናይ ኣቦኡ ናይ ኣዲኡ ተዓሽሙ ድምፂ ከላሊ ይጅምር ድምፂ ጥራሕ ዘይኮነ ዋላ ገፅ ናይ ኣቦኡ ናይ ኣዲኡ ከላሊ ይጅምር ስፔሻሊ ናይ ኣደ ከምዝበልክዎ that's why ኩሉ ግዜ ኣደ you have to make sure ናትና ክንሰማዕ ኣለና ማለት እዩ እቲ ውሽጥና ዝነግረና ኩሉ ግዜ ክንሰማዕ ኣለና ካብ ንኻልእ ሰብን ገለን ምስማዕ እቲ ውሽጥና ዝብለና ብዛዕባ ህፃንና ብዛዕባ ውልድና ማለት እዩ ስለምንታይ ኣብቲ ኣምብሊካል ኮርድ ብጣዕሚ ስጋዕ መወዳእታ ኢና ተተሓሒዝና ደለና ምሽ ኣብቲ ናይ እንታይ ዝበሃል ናይ ሕምብርቲ ዲ ገለ ተተሓሒዝና ማች ዋላ ምስ ተወለዱ እቲ ኮኔክሽን ስቲል የብል ማለት እዩ ስለዚ ሶ ኣብዚ ኣብ ክልተ ወርሒ እቲ ቆልዓሲ ገፅ ከብል ክጅምር እዩ ራይት ከላሊ ክጅምር እዩ ናይ ኣዲኡ ተዓሽሙ because ምስ ኣዲኡ ስፔሻሊ ክጠቦ ከሎ እቲ ቆልዓ ስለ ዝሪኣ ኩሉ ግዜ ከብድ ማለት እዩ ካልእ እውን እንታይ ክገብር ክጅምር እቲ ቆልዓ ብዓይኑ ከምዘልኮ ፋሎው ክገብር ክጅምር እዩ ዝኾነ ነገራት ሰብ ዘይሪኦ ዋላ እንድሕር ተኣሽሙ ኮይኑ መብዛሕትኡ መጀመርያ ምሽ ላይክ ኣብ ርሑቕ እንድሕር ኮይኑ ዓይኖም ኣብቲ ቀረባ እዮም ዝሪኢኻ ማለት እዩ እንዳበለ ኸይድ ማለት እዩ እዚ እንዳሰፊሐ እንዳበለ እንዳረሓቐ ይኸይድ ማለት እዩ እዚ ኻኒ ሰው ይሪኡ ማለት እዩ እንድሕር ንኣብነት ሕጂ ቃጭል ጌርካ ገለ ቢልካሎም ገለ ክሪኡ ይጅምሩ ዓይኖም እቲ ሬኮግናይዝ ክገብሩ እቲ ዲስተንስ ከዓኒ እቲ ርሕቀትን ገለን ከብሉ ይጅምሩ ማለት እዩ ላይክ ይዋስኡ ኣለዉ ማለት እዩ ከም ተኣሽሙ ከምኡውን ኣብዚ ኣብ ክልተ ወርሒ ቆልዓ ክትፈልጦ ትኽእል ኢኻ ንኣብነት ላይክ ሰልችዎ ድዩ ናይ ምስልቻው ክእለቱን እንታይ ኮይኑ እዩ ዝበኪ ደሎ እዚኢታትን ገለን ክትብሎ ትኽእል ኢኻ እቲ ቆልዓ
ክትፈልጦ ትኽእል ኢኻ ኣብዚ ማለት እዩ that's why ነስተብህል ንርኣዮ ነቲ ቆልዓ ንብል ማለት እዩ ስለምንታይ ክበኪ ከሎሲ ኣብዚ ክብለይ anyway እንታይ ክንገብር ኣለና ከብለይ ግን ክተብሎ ትኽእል ኢኻ እንድሕር እቲ ናቱ ንጥፈታት እንድሕር ዘይቀየርካሉ ቦርድ ይኸውን ማለት እዩ ክስልችዎ ክኽእል እዩ ዝተፈላለዩ ይበኽዩ ፋሲ ኮይኖም ደም ዋላ ዝኾነ ነገር ማለት እዩ ክበኽዩ ከጅምሩ እዮም ማለት እዩ እዚ ሕጂ እንታይ እዩ ይነግሩካ እዮም ዘለዉ እዚ ሳይጣዓመኒ እንደሎ ኣም ቦርድ ካልእ ነገር ኔክስት ይብሉ ኣለዉ ማለት እዮም ደቅና ካብ 2 ወርሒ ጀሚሮም ማለት እዩ ሶ this is ብጣዕሚ ኣገዳሲ ማይልስቶን ደረጃታት ምዕባለይ ክሃርምዎ ዘለዎም ክበፅሕዎ ዘለዎም እዩ ማለት እዩ መብዛሕትኦም ቆልዑት በዚኦም ዘብሉ ኣብዚ እንድሕር እዚ ዘየርእዩ ኣለዉ ከዓ እንታይ ክንገብር ኣለና ከዓ ንዛረብ ኢና ማለት እዩ ሶ alright so ምዕባለ ደቅኻ ብኸመይ ክትብሎ ትኽእል right ንምዕባለ ደቅኻ ክትገብሮ ዘለካ ዝግበኣካ ነጥፍታት እንታይ ኣሎ right ከም ዝበልኮ መብዛሕትኡ ግዜ ኣብ ዓድና እዚኢታት ኣይንገብሮን ኢና ስለምንታይ ቆልዑት ኣብ ደገ ዝኾነ ጋሻ መፅኢ ምስኡ ይፃወት ዝኾነ ተኣሽሙ ብዙሕ እዚኢታት ኣይትብሎን ኢኻ ማለት እዩ right ናቹራል ዝኾነ ይደብል ማለት እዩ ኣብዚ ወፃኢ ሃገራት ግን መብዛሕትኡ ግዜ እዚኢታት ፔይ ኣቴንሽን ከመና ይንገብር ኢና በዚ ስራሕ በዚ ገለ ፀብሒ ዶ ክሰርሕ ዶ ገለ መለ ዶ ብጣዕሚ ኢና ታሽሙ ንኸውን መብዛሕትኡ ግዜ ከማናይ ዋላ ኣብዚ 2 ወርሒ ኣቢሎም ከለውስ ቲቪ ንውልዕ ከዘናግዑ ገለ ኢልና ብዙሕ ኣብዚኢታት ተኣሽሙ ይነብልና ስለዚ it's very important ንዓይ ኣብዚ ሕጂ ግዜ እዚ ኩልና ዝኽርድኣና it's not እቲ ኣብ ዓድና ዛዕባናዮ ምዕባለን ናይ ቆልዑትን ኣብዝን totally different እዩ ብጣዕሚ ዝተፈላለየ ስለዚ ብጣዕሚ ኣገዳሲ እዚኢታት ክንፈልጦ እቲ ክንገብሮ ዘለና ከዓኒ ንደቅና ክንሕግዝ ማለት እዩ yes there's a lot በዓልና ክንገብሮ ዘለና ማለት እዩ ኣብዚ ሕጂ ግዜ እዚ ሕጂ ኣብ 2 ወርሒ እንታይ ክንገብር ንኽእል ነቲ ቆልዓ ምዕባለ ክንሕግዞም ማለት እዩ and please share ግበርዎ ከም ዝብልኮ ንኩሉ ሰብ ምእንቲ ክበፅሖ please share it ንኩሉ ሰብ ምእንቲ ክበፅሖ እቶም ዝበፅሓና ኣውቲዝም ኣለዎም ደም ዶንጌም ኣለዎ ደም ሓገዝ ንረክብ ዘለና already ንረክብ ኣለና ግን ነቲ ብሕጂ እሞ ከዓ ክንገብሮ ክንዕዘቦ ዘለና ንቆልዑት እዚ ብጣዕሚ ኣገዳሲ እዩ so ዝኾነ ሲንግል ኮንካ ዲ ንኩሉ ናይ ብሊጥ ኣንስቲ እንድሕር ኣለኺ ንእሽተይ ቆልዓ እንድሕር ኣለና ንኩሉና እዚ ይጠቕመና እዩ ስለዚ so please share ግበርዎ and I appreciate you for sharing because you're part of the solution ማለት እዩ alright so ኣብዚ ግዜ እዚ ክንገብሮ ዘለና ክንሕግዞን ደቅና መጀመርያ ኩሉ ግዜ ከም ድብሎ መስተወለዱ ጥራሕ ደይኮነ ገና ጥኑሳት ከለው ክነዛረቦም ክንዝምረሎም ክነብሎም መፅሓፍ ከነንብበሎም ሙዚቃ ክላሲካል ሚውዚክ ከነስምዖም ኦፍኮርስ መግቢ ንበልዖን ገለን ከነብል እዩ ዝግባአና anyway okay መስተወለዱ ሕጂ መስተወለዱ እንዲና በፅሕና ዘለና ኣብ 2 ወርሒስ እንታይ ክንገብር ንኽእል ነዞም ቆልዑት እዚኦም ዝሕግዞም ነጥፍታት እንታይ ኣሎ alright መጀመርያ ክንገብሮ ንኽእል እዚ by the way ዓድና ኩሉና ኢና ኩሉ ሰብ ይንሓቅፎ ምሽ ወላ ሰዓል ኣላ ወላ ገለ ኩሉና ንሓቅፎ ጠዋላ which is okay alright but yes ምሕቋፍ ነቲ ቆልዓ ንሕቀፎ ምፅዋት ምስቲ ቆልዓ እንዳተፃወትና ብብዛሕትኡ ግዜ ከዓኒ ኣቦታትን ኣዴታትን ኩሉና ክንገብሮ ናይ ኣደ ጥራሕ ኣይኮነን እዚ ናይ ኣብ ንዓቶም ክንምግቦም ኣደ ክተፅብቦ ከላ ነቲ ቆልዓ እንዳተዛረበቶ ማለት እዩ ነቲ ቆልዓ እንዳተዛረበት ሽኮሪና ኦፍኮርስ ፖዚቲቭ ዝኾነ ምስኡ እንዳጥበብናዮ ከለና ብዛዕባ ካልእ ኔጌቲቭ ስታፍ ወረን ገለ ንዝገዲፍና ነቲ ቆልዓ ፔይ ኣቴንሽን ጌርና ንዕኡ ርእሶም እንዳሓዝና ዲና ገለ ነዛረቦ ማለት እዩ ዓይንኻ ፅቡቅ እዩ ወላበር እግርኻ ፅቡቅ 10 እግሪ ኣለካ ኢዳ ኣለካ እዚ ሕጂ እንታይ እዩ ዝገብረሎ እቲ ኮሚኒኬሽን ጥራሕ ዘይኮነ እቲ ኮኔክሽን ከዓኒ ምስቶም ደቅና ትዝምድና ከዓ የብላ ኣሎ ማለት እዩ ራይት እዚ ካብ ቲቪ ክረኽብዎ ኣይክእሉን እዮም እዚ ካብ ቲቪ ካብ ቴሌፎን ክረኽብዎ ኣይክእሉን እዮም we have to do that ወላ ዳዲ ፊንገር ኢልካ ወላ head shoulder ኢልካ እዚታት እቲ ኮኔክሽን ካባና እዮም ዝረኽብዎና ካብ ካልእ ስለዚ ፕሊዝ ምስኣቶም ካድል ጌርና ከምዚ ጌርና ምስቲ ቆልዓ ክነብል ከለና ኣተፃወትና ከምኡውን እንዳጠበቡ ወላ ታሽም እንዳበልዑ ከለዉ ማለት እዩ ኣብ ግዜ ምምጋብ ኣብ ግዜ ምቕያር ዳይፐር ክንቅይረሎም ከለና እንዳተዛረብና ኣደናቦ እንዳተዛረብና ዝወደይ መዓለይ ዛጓላይ መዓለይ ሽኮሪና ፅቡቅ እንዳበልና ማለት እዩ ንምንታይ ዝዘራእኻዮ ኢኻ ተዓፅድ ሕማቅ እንድሕር ንዛረብ ኣለና እንዳተበልና ቆልዓ እንዳረኣየ እንዳሰምዐ እዩ ድብል ስለዚ ኣብዚ ግዜ እዚ
እንዳሓፀብናዮም ከለና ከምኡ ብዛዕባ ርእሶም ዲና ንዛረብ ብዛዕባ ኣፎም ኩሉ ግዜ ማይንድፉል ክንከውን ኣለና ማለት እዩ ኣብቲ ንገብሮ ዘለና ንጥፈታት ምስ ደቅና ኣብኡ ከነስተብህል ኣለና ማለት እዩ ኣብ ካልእ ገለን ከይበልና ቴሌፎን እንዳተዛረብና ዶ ገለ መለ ዘይኮነ ነቲ ቆልዓ ግዜ ሂብና ዓይኑ እንዳረኣና እዋ ኣፍንጫኻ እዚኣ እንዳሓፀብና ርእስኻ ከዓ ናይ ኣቦኻ ዲኻ ወሲድካ ዋላ እዝንኻ ከዓ ናይ ኣቦ ሓጎኻ ከምዚታት እንዳበልና ንዛረቦም ማለት እዩ ራይት ኣብ ግዜ ምብላዕ ምምጋብ ኣብ ግዜ ምቕያር ኣብ ግዜ ምሕፃብ እዚታት ኩሉ ግዜ ምስኣቶም ክንብል ኣለና ማለት እዩ ግዜ ክንህቦም ኣለና እዚታት ማለት እዩ ራይት ኣብዚ ከዓኒ ነብሶም ከህድኡ ምምሃር እውን ብጣዕሚ ኣገዳሲ እዩ የስ ወዲ 2 ወርሒ እንድሕር ኮይኑ ክንምህሮም ንኽእል ኢና ነብሶም ከህድኡ ንኣብነት ሕጂ እንታይ ንኾን ቆልዓ በኺ እንድሕር ኢሉ ዋይ በኺ ኢልና ቡቅ ነብሎ ዋይ በኺ ኢልና ቡቅ ነብሎ ዊ ሃቭ ቱ ክንምህሮም ኣለና ባዕሎም ነብሶም ከብሉ መጀመርያ ናትና ከም ወለዲ ማለት እዩ እንታይ እዩ ኦኬ ዝቆልዓ ጠሚዩ ድዩ ንፈልጥ ኣለና ወይ ዳይፐር ኣቢሉ ድዩ መሊኡ ከይከውን ብከዛ ባኻኽያ ኩሉ ተኣሽምሎ ማለት እዩ ዳይፐር ናቱ ቢሉ ድዩ ወይ ከዓኒ ክወስዕ ይደሊ ድዩ ዘሎ እዚታት ክንፈልጥ ኣለና ማለት እዩ እዚ ምስ ፈለጥና ከዓኒ ኦኬ እቲ ቆልዓ ክመሃር ኣለዎ ባዕሉ እቲ ኢሞሽናል ናቱ እቲ ተኣሽሙ ከም ደረግእ ክንምህሮ ኣለና ማለት እዩ ባዕሉ ከብል ማለት እዩ ራይት ናቹራል ንሕና እዚ ሳኪ ገለ ነርና ዘይተኣሽምኖ ችቸቶ ገለ ኣይነበረና ልምሽ ባዕሎም እንዳበሉ እዮም ነብል ነይሩ ማለት እዩ ደስዝ ይምህሮም ይደሎ ንሕጂ ጥራሕ ኣይኮነ ንሂወቶም መንገዲ ሂወቶም ኢና ንሕግዞም ዘለና ንሕጂ ጥራሕ ኣይኮነን ማለት እዩ ራይት ካልእ ንገብሮ ንኽእል መዓልታዊ መደብ ስሩዕ መደብ ሩቲን ንብሎ ምሽ ኩሉ ግዜ ሩቲን ይብል መዓልታዊ ስሩዕ ዝኾነ መደብ ክንገብረሎም ኣለና ግዜ መግቦም መዓሲ ግዜ ምድቃሶም መዓሲ ግዜ ንሓፅቦም ገለ ስሩዕ ነገር ክንገብረሎም ኣለና ኣብዚ ሕጂ ግዜ እዚ ማለት እዩ ስለምንታይ ዋይ ደቂ ናብ ትምህርቲ ከይዶም ፅቡቅ ገብሩ ቢካዝ ሩቲን ስለ ዘሎ ስትራክቸር ስለ ዘሎ ማለት እዩ ነዚኣቶም ከዓኒ ከምኡ ክንብሎም ኣለና ሂወትና ሂወት ብጣዕሚ ከያሲ ኩሉ ኣብ ስራሕና ድዩ ገለ ኩሉ ነገራት ማለት እዩ ነቶም ደቅና ኸ ኣብ ገዛ ስትራክቸር ክንህቦም ኣለና ማለት እዩ እዚ ንዓብይን ገለ እንድሕግዞም ማለት እዩ ኦፍኮርስ እቲ ምድቃስን ገለን ክንሕግዞም ኣለና ቤቢ ኩሉ ግዜ ለይቲ ከይደቀስካ ተሓድር ቀትሪ ከዓኒ ክብል ፓርቲ ሽዕዮም ዝጅምሩ ቤቢታት እቶም ደቂ ህፃናት ማለት እዩ ኣብዚ ሕጂ ፈሊጥና ክንሕግዞም ኣለና ንዓኣቶም ማለት እዩ ራይት መዓሲና ኢንተርቴይን ንገብሮም ና ቲቪ እንዳርኣና ባዕልና ኢንተርቴይን ንገብሮም ድሪንግ ኣብ ግዜ መዓልቲ ማለት እዩ ዳሕራይ ከዓ ክድቅስልና ማለት እዩ ሶ ኣብዚ ሕጂ ግዜ እዚ እቲ ውላድና ወዲ 2 ዓመት እንድሕር ኮይኑ ጋር 2 ዓመት እንድሕር ኮይና እቲ ህፃን ድፈትዎን ዘይፈትዎን ክናላለይ ክንክእል ኣለና ንኣብነት ከነብልዖም ከለና መግቢ ንሕና ንበልዖ ሳቶም እዮም ዝበልዕዎ ዊ ዊል ነው በቲ ናቶም ግብረ መልሲ ዋላ ድርቀት እዚ ዝገብረሎም ድዩ ዋላ ይበኽዩ ድዮም ተኣሽሙ ቀፀፅ ዲ ገለ ክንፈልጥ ኢና እንታይ እንድሕር በሊዕና ንዓኣቶም ይነፍሖም ድዩ ዋላ ውፅኣት ገብረሎም ዲ ገለ ክንፈልጥ ኢና ማለት እዩ ራይት መዓስ እንተደቂሶም እዮም ድሓ እንደኾኑ እንታይ ኩሉ ነገራት ከነፅንዖም ንኽእል ኢና ብዛዕባ ተቆልዓ በቲ ኣባኻኽዮኦምን ዝተፈላለየ ራይት ሰውልድና ዝፈትዎን ዘይፈትዎን ባይ 2 months 2 ወርሒ ክንፈልጦ ከነላልዮ ይግባአና ማለት እዩ ሶ እንታይ ማለት እዚ ግዜ ምስኣቶም ከነሕልፍ ኣለና ማለት እዩ that's the only way ንሓደ ሰብ ንክትፈልጦ ዋላ ዓብ ኮይኑ ንሓደ ሰብ ንክትፈልጦ ክፋለጥ እንድሕር ኮይንካ ክትኣሽሙ ግዜ ምስኦም ኣቢልካ ክትዕዘቦም ኣለካ ምሽ same thing ንደቅና ከዓኒ ክንዕዘቦም ኣለና ማለት እዩ ከምኡውን ኩሉ ግዜ ንደቅና ሕጉሳት ኮይና ምቕራብ ፍሽኽ እንዳበልና ማለት እዩ ህፃን እዩ ዝቆልዓ እዛ ቆልዓ እዚኣ ካብ ሕጂ እዮም ወፂኦም ተወሊዶም ምሽ ሕጂ ንሕና ኢና እቲ መንገዲ ናይ ሂወት ነሪኦም ዘለና ንሕና ኢና ሕጂ ፍሽኽ እንዳበልና ዋ ሽኮሪና ማዕሪና ከምዚ እንዳበልና ማለት እዩ ንብሎም ምስኣቶም እሳቶም ከዓ ይርእይዎ ኣለው ስለምንታይ ኩሉ ነገር ሰንስ ክገብርዎ ይኽእል እዮም ኤኒዌይ ዝኾነ ብውሽጥና ዘሎ ግን ኩሉ ግዜ ፍሽኽ እንዳበልና ነቕረቦም ና ተኣሽሙ እንዳበልና ማለት እዩ ዳት ብጣዕሚ ኣገዳሲ እዩ ራይት ዋላ ኩሉ ነገር ኣብ ሂወት ሽግር ተለና ኣትሊስት ነቲ ቆልዓ እንዳረኣና ህያብ ናይ ዝጋኣብሔር ነቲ ቆልዓ እንዳረኣና ንሕና እንዳተሓጎስና ነቲ ቆልዓ ንሕጉሶ ማለት እዩ ኦራይት ከምኡውን ነቲ ናቶም ድምፂ ቀዲሕና ናብኣቶም ክንብል ኣለና ንኣብነት ላይ ግግጋጋ እንድሕር ጀሚሮም ወይ እንድሕር ጀሚሮም በቲ ንዓቶም ዝርድኦም ብከምኡ ከዓ ንዛረቦም ማለት እዩ ንምልሰሎም ሕጂ ኣብታ ዓለም ናቶም ንኣትለና ማለት እዩ ኣብታ ዓለም ናቶም ንኣትለና ግን ከምዚ ክብል ከለኹ ጥራሕ ብኡ ንቐፅሎ ይኮንኩ ንብል ዘለኹ ኦፍኮርስ ንፁር ዝኾነ ቋንቋ ከዓኒ
ንምሳኦም ከና እዝንኻ እዝንኻ ኣፍንጫኻ ኣፍካ ሽኮሪና ዓድና እንታይ ዝብላ ኣፍካትን ገለ ይምሽላ ነይረን ኣዴታትና ከምዚ እንዳበልና ኣብ ዓይኖም እንዳርኣናዮም ክንዛረቦም ኣለና ማለት እዩ ኦኬ ከምኡውን እቲ ዓይነት ብኽያት ናቶም ከነላለዩ ኣለና you will know by now እንድሕር ግዜ ኣቢልካ of course እንድሕር ኣብሊዕኻዮ ምሽ በርብ ክትገብሮ ኣለካ እነን ሽዑ ከዓ ዳይፐር ክመልኦ እዩ ሶ ኣብዚታት ክተላልዮ ኢኻ ዳይፐር መሊኡ ዲ ዝበኪ ደሎ that's different ብኽያት ኣስተብህልሉ ብኽያት ናይ ዳይፐር ፍልይ ዝበለ እዩ ክኸውን ካብ ጥበት ክበትኸሎም like ምንቅስቃሳትን ተኣሽሙን ከኣለዉ እዚኢታት ከነብሎ ክንፈልጦ ክንክእል ኣለና ማለት እዩ ከነላልዮ ክንክእል ኣለና ከም ወለዲ ናትና ሬስፖንሲቢሊቲ እዚ ናትና ተኣሽሙ እዩ ማለት እዩ ክንፈልጦ እዚ ኣይ ነቲ ቆልዓ እንዳፈለጥናዮ ንኸይድ ኣለና ስለዚ እቲ ዓይነት ብኽያት ናይዞም ቆልዑት እዚኣቶም ክንፈልጦ ኣለና ሰንቢዶም ደም ድበኺዱ ኣለዉ that's a different ብኽያት it's very interesting ንሙለ ይብሎ ነይሩ ኖ that's not that ብኽያት ይብሎ ነይሩ it's hard ንቦታት ከብልዎ ኣብዚ እንዳተሓጋገዝና ማለት እዩ እቲ ሃደ እንድሕር ኣቢላ ብጣዕሚ ትፈልጦ ኖ እዚ ኣብሊዐዮ እንደ ከምዚ ኮይኑ ይኮነን ስለዚ እንዳተዛረብና ኮሚኒኬት እንዳገበርና with each other ከዓ ኣቦና ደን ኮሚኒኬት እንዳገበርና እንዳተዛራረብና ማለት እዩ ስለዚ ክንፈልጦ ኣለና ከምኡውን ኩሉ ግዜ ከም ዝበልኮ ካብ ጥኑስ ጠኒስና ከለና ትሒዙ ክንዛረቦምን ክነንብበሎምን ክንደርፈሎምን ክንዝምረሎምን ብጣዕሚ ኣገዳሲ እዩ እስፔሻሊ ምስ ተወለደ ኣብዚ ክልተ ወርሒ ምስ ገበሩ ናይ ግድን ሜክ ሹር ከነንብበሎም ኣለና ናይ ንሕና መጀመርያ ንገብሮ ደቅና ንላይብረሪ ሒዝናየን ከይድና ተኣሽሙ ኢና ነውፅእ መጀመርያ ንዝኾነ ሓበሻ ዝብሎ ማለት እዩ ኮርስ እዚ ካብ ፀዓዲ ዝተምሃርናዮ ኢና ሓበሻ መጀመርያ ላይብረሪ ካርድ ኣውፅሎም ህፃናት ከለዉ መጀመርያ ላይብረሪ ካርድ ጎሄድ ሒዝክሞም ኪዱ ንሕና ኣይነው ናይ 12 ዶ 40 ይመልኡ እንዶ ገለ ኣይነውፅኦም ኢና ፀዓዲ ንድሕር ሪኢኹሞም ውልን ንፅባሒት ከማን ሒዘሞም ሻፒን ይኸዱ ስለዚ እዚ ንደቅና ስፔሻሊ ወፃኢ ደለና ንእዚኢታት ከነብሎም ክንክእል ኣለና መጀመርያ ክንገብሮ ንኽእል ናይ ላይብረሪ ካርድ ነምፅኣሎም ማለት እዩ ካብኡ እንዳምፃና ነብልቲ ናይ መፅሓፍ ሽታታት የብልዎ ማለት እዩ ይሽትትዎ ዝተፈላለየ ዓይነት ምድህሳስ ኩሉ ነገራት እዚኢታት ክንብል ኣለና መዝሙር ዲ ሙዚቃ ዲ whatever your flavor is ንዝምረሎም ነንብበሎም ከምዚ እንዳበልና ማለት እዩ ኦኬ ኢሳቅ ሓወይ ደቂስካ ከምኡታት አንዳንዲ ነው እንዳበልካ ገለ ማለት እዩ ብጣዕሚ እዚ ኣገዳሲ እዩ ምስቶም ቆልዑት ክነብሎ ማለት እዩ ኦኬ again ምስ ውላድካ ተኣሽሙ ከምዚ ፒክቦ እምባሕ مش نقول بعدنا like امبح بيكابو امبح نعاتهم كاملشكا تلامدهم كاني like تشغومانينا عبي شغوماني كونكنا بقصم غورلهم زبل دلخو زخونه ጨርቅ ምሻለው ናይ ታሽሙ በርብ ገለ ንገብረሎም ከም ዝገርናኡ ሽፍና ቢልና امبح ንልግሰሎም ንምህሮም ኢና ደለና the learning part ማለት እዩ ከም ጌርካም ሰበልናያ repetition right ሓንጎል repeat ምግባር ይደድሊ ወላቶም ደንግዮም ዘለና ደለው በከምዚ ማለት እዩ እንዳቢና امبح ንብሎም ማለት እዩ then ስማይል ክገብሩ ክጅምሩ እዮም ማለት እዩ ኦኬ ስለዚ ዝኾነ ኣብዚ ታሽሙ ኣብዚ ክልተ ወርሒ ገለ ክብሉ ከለኻ ልስልስ ዝበለ መስትያት ምሻሎ ዝወፃኢ ምስ ኣሎ ምሽ ድሽየጥ ላይክ ዝኾነ መስትያት ገለ ድስበር ኣይኮንና ንብል ዘለና ቤትሮ ይኮንኩን ዝብል ኣለኹ ኣሎ ምሽ ድምፂ ዝገብር መስትያት ገለ ኣሎ ብላዕሊ ትገብረሎም ወይ ብጎኒ ማለት እዩ እቲ ብጣዕሚ ኣገዳሲ እዚ ክንገዝኣሎም ንምንታይ ገፀም ክርእይዎ ክኽእሉሎም ነፍሶም ዋላ ምንቅስቃሶም ገለ እቲ ብጣዕሚ ኣገዳሲ especially ኣብ ወፃኢ ኣብ ዓድና ቆልዓ ኩሉ ሰብ ዝሪኦ ቆልዓ ዲ ዓብዲ ኩሉ ዝሪኦ ኣብዚ ግን በይንና ስለ ዝኾና especially እቲ ብጣዕሚ ኣድላይ እዩ እቲ መስትያት ነፍሶም ክርእዩ ገፆም ክብሉ ኤክስፕሎር ክገብሩ ማለት እዩ so this is ኣገዳሲ መብዛሕትኡ ግዜ ምስቲ መፃወቲ ገለ እዩ ዝመፅእ ኣብ ፍሎር ታይም ክንገብሮም ከለና ኣብኡ ማለት እዩ ኣገዳሲ እዩ alright so ክገብርዎ ዝግብኦም ኣካላዊ ምንቅስቃስ ከ so ብዛዕባ social emotional ኣይቲ ማሕበራዊ ስምዒታዊ ተዛሪብና ብዛዕባ ናይ ቋንቋን እቲ ዝርርብ ምባልን ተዛራሪብና ማለት እዩ ብዛዕባ ናይ cognitive ብዛዕባ ናይ ምሕሳብ ምንባብ ከምኡውን ናይ ዝኾነ ሽግር መፍትሒ መበሊ ከዓ ተዛራሪብና ሕጂ ኸ ኣብዚ ግዜ እዚ ኣብ ክልተ ወርሒ ቆልዓስ እንታይ ክገብር ክኽእል ኣለዎ ወይ ክጅምር ኣለዎ ማለት እዩ ኣካላዊ ምንቅስቃሳት ከ ማለት እዩ ኣብዚ ኣብ ክልተ ወርሒ
ኣብዘይታት እንታይ ክትርኢ ክትክእል ኣለካ እቲ ቆልዓ ርእሱ ሓፍ ከብል ሕጂ ኣብዚ እንታይ ክትገብሮም ኣለካ ክትሕግዞም ኣለካ ከም ወላዲ እቲ ናትካ ሬስፖንሲቢሊቲ እቲ ናትካ ተኣሽሙ እንታይ እዩ ኣደቂስካ ኣብ ፀፊሕ ተኣሽሙ ዝኾነ ጌርካ ኣደቂስካ ብከብዶም ተደቅሶም ማለት እዩ ክሕግዞም ኣብዚ ሕጂ ርእሶም ሓፍ ከብሉ ክጅምሩ እዮም ራይት መጀመርያ ምሽ ከምዚኦም ቆልዓ ምሽ ከምዚ ይብል ስቂሉ ልውይ እዩ ዝብል ዋላ የዳዊ ገለ ወላ ሓንቲ እቲ ናቶም ዓፅምቲ ገለስ ኩሉ እዩ ተኣሽሙ ዘሎ ምሽ ኣብዚ ግን ክጅምሩ እዮም ርእሶም ክንቀሳቀሱ ክጅምሩ እዮም ማለት እዩ ራይት እና እዳዎም ቅድም ምሽ ከምዚ ይብል ነይሩ ላይክ ልውይ ትፈርሕ ምሽ ነዛ ንክትሕዞም ከማን ትፈርሕ ኢኻ ግን ኣብ ክልተ ማንት ስሙት ዝኾነ ውድብ ዝኾነ ዝበሃል ውድብ ዝኾነ ምንቅስቃሳት ክንርኢ ክንጅምር ኢና ማለት እዩ ከምዚ ተኣሽሙ ዝብል ናብ ዝኸብሉ ክጅምር እዮም ዝተፈላለዩ እግሮም ኤክስፕሎር ክገብሩ ክጅምሩ እዮም ማለት እዩ ኣካላዊ እውን ክንሪኦ ዘለና ማለት እዩ እዚታት ክንሪኦ ኣለና ኦራይት ሶ እንድሕር ዘይረኣናዮ ኸ እንታይ ክንገብር ኣለና ወይ እንታይ እንድሕር ዘይረኣና ኢና ብኣጋ ሓገዝ ክንሓትት ዘለና ኦኬ እንታይ እንድሕር ዘይረኣና ኦራይት ሶ መጀመርያ ከም ዝብለ ፀናሕኩ ብዛዕባ እዚ ደረጃታት ንዛረብ ኣለና እዚ ማይልስቶን ካርምዎ ዝግብኦም ክንዛረብ ፀኒሕና ማለት እዩ ሶ መጀመርያ እዚ ምዕባለ እዚ ደረጃታት ምዕባለ እንድሕር ሃርሞን እዮም ዘለዎ ዘይበፅሕዎ እንድሕር ኣለዉ ዳት ሓደ ነገር ክንብል ኣለና እንታይ ደኣ ዶም ገለ ኣውቶማቲክሊ ኣውቲዝም ኣይትሕሰቡ ከምኡ ክንሓስብ የብልናን ንምንታይ ኣካላዊ ዝተፈላለዩ ዓይነት እዩ ዘሎ ማለት እዩ ብዝተፈላለየ ምክንያት እውን ክኸውን ይኽእል እዩ ማለት እዩ ስለዚ ግን ከነስተብህል ኣለና ነዚኢታት ክንፈልጥ ማለት እዩ ራይት ሶ እቲ ደረጃታት ምዕባለ ክዛረበሉ ዝፀናሕኩ እንድሕር ዘይንሪኦ ኣለና ራይት ዓው ዝበለ ወይ ሃንደበታዊ ድምፂ እንድሕር ግብረ መልሲ ደይብሎ ቆልዓሲ መጀመርያ ተኣሽሙ ፍርሒ ይብል እዩ ራይት ውልድ ምስ በለ ከምዚ ከይፀድፍ ገለ ይብል ማለት እዩ ራይት ሶ እንድሕር ዓው ዝበለ ቦም ኢሉ ወይ ዝኾነ ነገር ላይክ ሌትስ ጀስት ሴይ ጓንቴራ ወዲቑ ኦር ሳምቲንግ ዩ ዓብ ተኣሽሙ እቲ ቆልዓ እንድሕር ጀስት ከም ባምቡላ እንድሕር ስቕ ኢሉ ከይሰንበደ ገለ ወይ ሃንደበት መፂኻ ምሻይ ትብሎ ንቆልዓ ወይ ዝኾነ ዋላ ዓበ ከማን ይስንብድ እቲ ቆልዓ እንድሕር ዝኾነ ግብረ መልሲ ኣይርእን እዩ ዘሎ ሳምቲንግ ዝኾነ ፀገማ ዋላ ናይ እዝኒ ክኸውን ይኽእል እዩ ግን እዚ ከነስተብህሎ ዘለና ራይት ዝኾነ ምንቅስቃስ ዝኾነ ዝንቀሳቀስ ነገራት ማለት እዩ እንድሕር ወሳቢልካ ወይ ናብ ዝኽት ከይድ ከለካ ወይ ተኣሽሙ እንድሕር ዘይስዕብ ኣሎ እቲ ቆልዓ ኣብ 2 ወርሒ ኢና ንብል ዘለና ማለት እዩ ካብ 2 ወርሒ ጀሚሩ መብዛሕትኦም ቆልዑት ከምዚ ክገብሩ እዩ ዝግባእ ማለት እዩ እንድሕር ላይክ ናብ ዝተጠወካ ናብ ዝኸይድካ ስፔሻል ድምፂ እንዳገበርካ ገለ እንድሕር ዘይስዕቡካ ኣለዉ you need to be ትብል ኣለካ ፍሽኽ ኢልካዮም ከዓኒ ፍሽኽ እንዳበልካዮም ከለካ ና ኮንፊዝ እንዳገበርካዮም በዚ ገለ እንዳተዛረብካ ገለ እንዳበልካ ደን ኮንፊዝ እዮም ዝኾኑ ማለት እዩ ራይት ግን ነቲ ቆልዓ ፍሽኽ እንዳበልካ እንዳጠወብካ ነብልካ እንድሕር ግብረ መልሲ ደሂበካ ኣለዎ ዳት ኣናደር ኦኬ ክንብል ኣለና ማለት እዩ ኦኬ ከምኡ እውን ኣብዚ ሕጂ ግዜ እዚ ከም ዝበልናዮ ስሙት ዝኾነ ተኣሽሞ ንእዳዎም ናብ ኣፎም እንድሕር ከብሉ ዘይክእሉ ኣለዉ ኮይኖም ናብ ከይድዮም ገለ ይፍትኑ እዩ ናብ ተኣሽሞ ፐርፌክት ይኹን ኣይኮና ንብል ኣለና ግን ይፍትኑ ኣለዉ ማለት እዩ እንድሕር ከምዚ ደይንርኢ ኣለና እንታይ ክንገብር ኣለና ክንብል ኣለና ራይት ኩሉ ግዜ እንታይ ክንገብር ኣለና ክንብል ኣለና ማለት እዩ ኦራይት ከምኡ እውን ብከብዶም ኦኬ ብከብዶም ኣደቂስና ማለት እዩ ኣብ ተኣሽሙ ኣብ ዓራት ኣይግበርን እዚ ኣብ ኮቦርታታት ዘለዎን ገለ መልሳትን ኣይንገብሮን ኢና ኣብ ፀጥ ዝበለ ወላ ሓንቲ ዘይብሉ መብዛሕትኡ ግዜ ኣብ መሬት ፅቡቅ ማለት እዩ ኣብ መሬት እንድሕር ጌርካዮ ወላ ሓደ ሽጎማናትታት ገለ ዘይብሉ ማለት እዩ ብከብዶም እንድሕር ኣደቂስካዮም ኦኬ ርእሱ እንድሕር ከልዕል ደይብል ጀሚሩ ማለት እዩ ደይፍትን ኣሎ ገሊኦም ቆልዑት የስ ስፔሻሊ ገጀፍቲ እንድሕር ኮይኖም ብጣዕሚ ይፅግሞም እዩ ግን እንድሕር ርእሶም ኣይፍትኑን እዮም ደለዉ ብዙሕ ኣብኡ ኣይትገብሮም ኒኻ ሓንቲ ደቂ ኣዶን ኢቨን ገሊኦም ንእሽተይ ክጅምር ከለካ ማለት እዩ ብቁርብ ግን እንድሕር ደይክእሉን እዮም እንድሕር ደይ ፋይት ኣይገብሩን እዮም ዘለዉ ርእሶም ከብሉ ገለ ክንብል ኣለና ማለት እንታይ ክገብር ኣለኒ ክንብል ኣለና we only can do እቲ ክንገብሮ ኣነስ እንታይ ክገብር ኣለኒ ክንብል ኣለና ዝኾነ ነገር እንድሕር ኮይኑ ክንቅይሮ ይንኽእል ኢና ራይት ክተኮይኑ ኮይኑ ግን እንታይ ክገብር ኣለኒ ንውልደይ ክሕግዞ ክንብል ኣለና ማለት እዩ ኦራይት ሶ ምዕባለ ደቅና ብኸመይ ክንሕግዝ ንኽእል ኦራይት ከምዚ ቁርብ ተዘራሪብና ኣሎ እንታይ ክንገብር ንኽእል ኣብዚ ምዕባለታት እንድሕር ስፔሻል ድንጉ ኢሎም እዚ ክብሎ ዝፀናሕኩሲ
እንድሕር ዘይገብርዎ ለውስ እንታይ ክንገብር ንኽእል ክንሕግዞም ኦራይት ሶ ስእልታት ኣምፂና ዝኾነ ነገር ስእሊ ናይ ኩሉ ግዜ እንታይ ይብለኩም ስእሊ ዘለዎ መፅሓፍቲ ምሻም ፅእ ይብለኩም ከምኡ ንግበር ስእሊ ዘለዎ መፅሓፍቲ እንዳገበርና ዋላ መፅሓፍ ስእልታት ናይ ኣቦኦም ናይ ኣዲኦም ናይ ስድራ ቤት ገለ እንዳገበርና በቲ ስእሊ እንዳገበርና እንዳርኣናዮ ብዛዕባ እቲ ስእሊ ንዛረብ ማለት እዩ ነቲ ቆልዓ እዚ ማማኣ እዚ ከዓ ኣባባ እዩ እዚኣ ከዓ ኣባ ሓጎይ ኣባ ሓትነይ ሓትነኻ መን ሽሙ ካብ ዝናሃለት ገለ እንዳበልና ማለት እዩ እዚ እንታይ ኢና ንገብር ዘለና ምስቲ ስእሊ ነተሓሓዞ ኣለና ንብሎ ኣለና ኣገን እዚ ካብ ቲቪ ካብ ቴሌፎን ክመሃርዎ ኣይክእሉን እዮም this is my connection ናይ ቲቪ ህይወት ካሊእ እዩ ናይ ሪል ላይፍ ናትና ከዓኒ ካሊእ እዩ መብዛሕትኦም ደቅና ኣብ ቲቪ ከምዚ ኢሎም ክብሉ ይውዕሉ እዮም ኣብቲ ቲቪ ህይወት ስለ ዝኣትውሉ ኣለዉ ምሳና ግን ከምዚያ ገይሮም እንዳረኣኻዮም ሓንቲ ደቂቕ ከማን ደው ኢሎም ክርኢና ኣይክእሉን እዮም ዋይ because እቲ ቲቪ ስለ ሓንጎሎም ዝሰርቆም ዘሎ ሃይጃክ ስለ ዝገብሮም ዘሎ ስለዚ especially ብዚ ሕጂ ኣብዚ ግዜ እዚ 2 ዓመት ስጋዕ ዝገብሩ ቲቪ ዝበሃል ኣይንርእዮም ናው ኦፕን ከይነ ነጊረኩም ዋላ ንሕና ግሬስ ከተብል ከላ ኒውስ too much ኢና ንርኢ ነርና too much ኒውስ ንርኢ ነርና ገለ ካብኡ ምሰበልና ግን ኣልግስናዮ when you know better you do better ስለዚ ስእልታት እንዳገበርና ካርድ ድዩ ገለ እንዳገበርና ምስኣቶም ንዛረብ ማለት እዩ ብዛዕባኡ ኦኬ ብዛዕባኡ ንዛረብ ከምኡውን ኣብ ምድሪ ብከብዶም ኦኬ ኣደቂስና ዝኾነ ባምቡላ ዝንቀሳቀስ ባምቡላ ማለት እዩ ጭልው ራድሊንግ ገለ እንድሕር ኣሎ ኣብ ቅድሚኦም ሶ እንድሕር ብከብዱ ኣደቂስካ ኣለካ ተኣሽሙ ክብል እዩ ግን ባምቡላ እንድሕር ጌርካሉ ተኸብል ነታ ባምቡላ ኣብቲ ቅድሚ እንድሕር ጌርካሉ ንዓ ኸብል እናበሉ ከብል እዮም ማለት እዩ ራይት ካልእ ዝኾነ ባምቡላ ወይ መፃወቲ ኣብ ቅድሚኦም ጌርካ ምንቅስቃስ ከምዚ ኣይ ኮኔክሽን ሪመምበር እቲ ዓይኒ ኮኔክሽን ምእንቲ ክነብሎ ራይት ዝኾነ ጭልው ዝብል ድምፂ ዘለዎ መፃወቲ ኣብ ልዕሊ ርእሶም ከምዚ ኢሎም ናብ ዓይኒ እቲ ዓይን ኤክሰርሳይዝ ንገብሮ ራይት ምእንቲ ክስዕቡና ድምፂ እንድሕር ኣለዎ ዝበለፀ ክስዕቡና ምእንቲ ናብዚ ነብሎ ማለት እዩ ካብዚ ኣትሒዝና ካብዚ ካብ 2 ወርሒ ኣትሒዝና ካብ መጀመርያ ኣፍኮርስ ከም ዝበልክዎ ግን እዚታት ክንሕግዞም ማለት እዩ ድሕሪ ኣብዚ ሕጂ ዋ ደንጌም ኣለዉ እንታይ ደኣ ወደይ ከምዚ ይገብርኒ ገለመለ ንሽገር ንሻቀል ኣይኮንኩን ዝብል ኣለኹ ተሸቂልካ ተሸጊርካ ተምፅኦ ነገር የብልካ ንባዕልካ ስትረስ ኮንካ ነቲ ቆልዓ ኢኻ ስትረስ ክትቦ ማለት እዩ ስለዚ ግን እንታይ ክንገብር ንኽእል እዚ ክንገብሮ ንኽእል እየ ድብል ዘለኹ ማለት ከምዚ ጌርካ ምስኡ እንዳበልካ ማለት እዩ ቲቪ ጥፊእና ገለ ጥፊእና ምስኣቶም here and now ምስኣቶም ክነክ ንገብር ማለት እዩ ራይት ኩሉ ግዜ ከዓ ኣብ እግሮም ኣብ መሬት ጌርና ወይ ኮፍ እንድሕር ኢልና ነርና ኣለና ዋላ ጣውላ እንድሕር ኣለ ማለት እዩ እግሮም ኣብ ፀጥ ዝበለ ኣብ መሬት ድዩ ዋላ ጣውላ ዲ ጌርና ከምዚ ጌርና ኣፕራይት ጌርና ማለት እዩ ንዛረቦም ንደርፈሎም ራይት ንዝምረሎም ንዛረቦም ከምዚ ጌርና ማለት እዩ እንዳበልና ሒዝና ታሽሙ ኣፕራይት ጌርና እግሮም ኣብ መሬት ድዩ ዝበለፀ ኣብ መሬት እንድሕር ኮይኖም ጥራይ እግሮም እንድሕር ኮይኖም ከዓኒ ዝበለፀ ኮርስ ፅሩይ ክኸውን ኣሎ ታሽሙታት በድ እቲ ኦኬ ረሲሖም ዶ ሓመድ እንዳበላዕና ሓመድ እንዳበልና ኢና ሓመድ ኣይሕምሞምኒ ሓመድ ዝበለፀ ክንደይ ማዕድናትን ክንደይ ተኣሽሙን ኣብዚ ወፃኢ መፂና ብጣዕሚ ኣነ ንባዕለይ ፅሬት ከምዚ ስፔሻሊ ግሬስ ክትብል ከላ ኖ ተኣሽሙ ክትገብር ኣለክን ከይተሓፀብክን እዚ ናይ ጀርም ተኣሽሙ ከይገበርክን ጓለይ ዝትንክፋ የለን ኤቨሪባዲ ክን ቴል ዩ ኩሉ ሰብ ክነግረኩም ይኽእል እዩ ብዛዕባ እዚ ከምኡ እንዳበልኪ ኣቢለየ ነይረ ማለት እዩ መጀመርያ ደን wait a minute ሓመድ ክንደይ ማዕድናት ኣለዎ ሕጂ ደቅና ከዓ ሓመድ ጥራይ እግረን ኪዳ ጥራይ እግርክን ንብለ እንደና ሓመድ ወላ ሓሰኻይ ሓዛ ወላ ተኣሽሙ ክንደይ ማዕድናት ዘለዎ ስለዚ ኬሚካልን ገለን ጌርካ ኩሉ እንዳጥፋእካ ንዓቶም ፅቡቅ ኣይኮነን ማለት እዩ ሶ ሕጂ እውን ኣብ ተኣሽሙ ኣፕራይት ጌርና ምስኣቶም እናተዛረብና እንዳበልና ማለት እዩ ብዙሕ እዚ ክንገብሮ ንኽእል ክንሕግዞም ማለት እዩ ኦኬ ኦራይት እሞ እንታይ ንግበር እንድሕር እዚታት ዘይረኣናዮ ሲ እንድሕር ተቢልና ኣለናስ እንታይ ክንገብር ንኽእል መጀመርያ ዝብላ ኩሉ ግዜ ኣይትፀበ ሰብኣይ ኪድዩ ተኣሽሙ ኣይርአነ ዘለኹ ስኺልኪ ኣቦ ክደ ክዲኹም ኢልኪ ጎረቤት ክዲኹም ኢልኪ ዶክተር ዲኹም ኢልኪ ኣይትፀበዩ especially ወላዲት እንድሕር ኮንኪ now I'm going to talk to ወላዲት እንድሕር ኮንኪ especially ኣብ ውሽጥኽ እንድሕር ትብለክላ በኣ ኣኺዲ ፅባሕ ንግሆ እቶም ኣይርእይዎ እንደለዉ ዳሕራይ ክርእይዎ እዮም ዳሕራይ ከይትጣዓስ እስኺ ከምኣ ስለ ዝገበርኩ ንግሬስ እየ ኣብዚኣ በፂሕና ዘለና እቲ ኦኬ ካልኦት ኩሎም ክርእይዎ ኣይክእሉን እዮም
it's impossible كل سب حنسب كريو especially تاولاديت اساسلي بزح مستقلعه غزي تطفلنا you have the connection كابوشتي اما هتصنكي خلو كاو مسوت اون we still have connection እንዳጥበብናዮ ምን እንዳበናዮም ስለዚህ እዚ ኢታት እንድሕር ዘይትርኢ ኣለኹም ኣብቲ ምሽ ንኸይዲና every month ኣብ ወርሒ ሓደ ግዜ ንኸይዲና ምሽ check up ክንገብር ናይ ቆልዑት check up ክንገብር ማለት እዩ تا نرس دا depends على عادتات يهم لهم تا نرس دا ولا دكتور زريادي ولا health sister دهم تبلون ولا جل زخنة مالتي تي ناي ولا نايتي تي دكتور وي نرس نايتو أنا زخنة دكتور لعلينا خفض أما يكني دكنا I don't care كندي degree لو دكتور كندي تعشمله لعلي خال لعلي من مسبك فلت أكني دكا نولد كمالتي إذا responsibility نخالقت مدربائي استاذي ندقنا خبانا نلعل زخونة سب كفت أنا هتصانكم كباكم نلعل خفت أيكنا تفريط إيه هتصاقمي ناتكم قدلتي مالتي سازي إذا حلافنت كنسكم علينا حلافنت إزي نزخونة دكتور نزخونة نرس نزخونة سب كن هو يبنى not even ني أبا حقو عباي ولا حتى نقل خن هو زي بناي سازي زخونة سكفتان دحرينا اندحر نتي تسكفتا نتي دكتور كنهبا كن كافلو كنكلالنا وازو العسي كنتور حجرو كم زي يقبرني دلو رأسو اي العلني دلو ولا هاي السنة سمايل دا قبركو في الشخ دابلكو في الشخ هاي بلانني دلو بيناتو بتعشم بخبدو اميت ايا ويا اميت ايا رسبان دا يقبرني زلو كم زيلنا بليز بجاهم اي نفرح يقرمني أنا حبشة نتم تعدو نتم دفاتر كله نفرحهم نتا قبنا خن حتى كمان نفرح ننحد حدنا كنا نوعل ندقنا جن إزي ناتنا تعش ما عين فلت أنا بفرحي إن أنا موت نتمثلنا كمان نخن حتى نتمثلنا نخن حتى ندكتور كيد كاس لسن ودي كم زي قبرني قالي كم زي تقبرنا لا أبزي دون قيلو مجمرة جن كن فلت على نراي فلتت كلونا لو بزعبا زي فلتت اندحر لك confident كونك أخذ زارب تخليها right فلتت اندحر لك confident كونك listen here قال عاي إزي قبرني دلو إزي قبرني دلو إزي قبرني دلو سازي انتاي كقبر علني right انتاي كقبر علني أبزي حجي أبزي تات حجي مبزحت ولا أوتيزم لو مبلغكم أوتيزم لو مبلغكم بر ولا حتى كقبر لكم منه وعلنا هنا نسكمه 80% بعد خاطر قبره إذا مارس ولا زب زنفع دكتور رخيب كان نرس تعشم 80% أباناي تحلافنا تاباناي سلازي حجونكم تسكمنا اندحر لنا نتيو تعشم نجيركم يوبون كاينة الدكتور مسؤول وعلي إلني لا حاني تنحي لا حاني قليلني قلنا انتهي جرا نو مسجزي أخاتب لنا ريفرال مساعدهم سلسلة نقول ريفرال بعلي ريفرال جرا نقول فاكس جرا بليز زي أساين جرا لك سدل لهم إلى مالتي جن بعلى خاطب بالخليها أتي دكتور ريفرال جرا اللي تبلو حلفني رداني مسيرب دلهم بزح سلازبل دزارب كندي أتي تعشمتات استفعل عليه أو كلها جرات استفعل عليه مالتي right of course عندنا استفعل عليه خوينا بقال أفريقيا استفعل عليه خوني جن كنجبرون نخيل بعلنا خنجبرون نخيل حلفنا توسيدنا خنجبرون خنكل علينا دكتور عابيني دو زيلنا نصبت أشمو يبلنا مالتي right إتين إحنا كنترول كنجبرون نخيل كنقاط أتصرون نخيل نحنا خنجبر علينا قالوا كل نزقة بيرين عن نقرفه right كل خالق نزقة بيرين عن نتخلو زفت أمزخيلين عن نقرفه مالتي سلازي بليز ما جمرنا دكتور تسكفتنا خنجرا لنا كل نجا صحيفنا يا خيلنا ترسع يا خراي أو مسات أخا ترسعها بتقول عيبكي بس جلا ترسعها سلازي صحيفنا ها زوال خم زي أجبرني دلو خم زي أجبرني دلو خم زي أجنس أبقى خير الله سلازي كم زي نجبر زي أتم كاي يصحفوا إم كاتم دكاتركم مختبل كلها مالتي right اندحرت بالكها نتي دكتور بجاها يحلفني نافتم زي لعلو ريفرال جبر الليس لمنتاي قال عاي حاجة كبل سلدني يدلهو then what happens early intervention كسدلكم بزحت زي free ولا بزعدي بزح جنزة من دحرت بالكوينكا قرب كبلوها خلي أمبري free ما بزحت زي so why would we not سلامتها ندك أنا زخنهم زي نخل سلامتها ندك أنا زخنهم زي نخل early intervention ندحر له سلامتها متيوم مساعتهم يرداني ولا نحنا جزي برنان بزح كالوت قلعت على ولا ليت أشمو قلما تاخدي حتى نجري يتصبينا مش إذا أتم متيوم جن بعلم أساس يقبلونه تقول عمالي
أفتى عد زلنا كلنا ناتو الشمات I don't know نتاعي كله نأبنتها مزوري كالي بهال نرمز عد خالي جد early intervention program على أب كلها جرات مالتي baby well visit دي ولا mommy and me دي زفل عليه مالتي سيزي دويلنا أقول قلت كن حاتت كن كإل علينا عند حكم زجرنا مجمرة متسيا ما بجزانا أساس كجبروا أمنة ولا كاب دكتور وتأيزي صراحة مصير متسيا أوكي زوال عبي بتحدى ناي أكلاوي راح عند حكوينه ناي أكلاوي حجزوا مالتي حجزوا تمع بالتات انجلن اتناي كل كال استزارمنا لند حكوينها مسؤ السخاتكم مسؤ تقبروا الساتم بليز حلفنتنا عتم كيتبلو خاني متسيم قبروا ولا ويلكم السخاتكم كيتكم بومكم انجلن كيتبلو نو انتهي لكم الساتم من حراب جزا قبروا لو السخاتكم كأخذ دقمو تقول لكم سلامنتاي تصبح نقول الساتم مسؤ تخادر جوز كلها تامع بالها مسؤ ما يتخيل قديحكم الساتم زقبروا زلو سخاتكم كأمستبدقهم مبزحت جزء حزبنا انتهي بلاني وأتولى حتى كاي قبروا لما متسيم تتعايتم مسؤ ما يمزخدو يا مسؤم تتعايتم خد سمتي أفتناتهم على ما يمزعتوا زلو انتهي كما يوعد كلام ما أنتي لهم داخل زاربو قلع حتى أنا عندي خمية بالكل جزء انتهي بل نتوق قلع عرفت زلو درجة ولا حمشت عامة اندحر كوينو اندحر تناتو درجة اندحر بسلسة إذا لو يبقلت اندحر له بتناتو درجة بتزرد دقة جمر على كمال سلازي سرحيكم إنيري لكم early intervention خيد government fund إنيرو اندحر يخمو تعشمتات مالتي family I used to work with انتاي نانا بلونيرنا رسيعي خماني anyway ناي family intervention كم إنيرو نسلسة ورحي government funded نخيد نيرنا مالتي comes the first steps سفل علي خيدنا مالتي so اتولادين دحر مساي زي سرح نيرو ناي قلعتن قلن كمزي FSK زبهال سرح مساعة مسرح نيرو مالتي اندحر تولادي زي قبر نيرو guess what أنا مسكتكو there goes كل نجار تنقبر نبرنا اندحر تولادي مساي كمز بالكم 80% تولادي مساي اندحر هاي يبلو منيرة listen here يبلو منيرة ودخم معبالة يرئي يحوى أنا كخفلي أنا أوكم كاين أزمة أمنيرة سلازي اندحر كمعبل زاليكم ولاتكم نزمت اندحر داليكم قل مساي إتا أنا زقبرو كدقمو تقول لكم don't wait for me الحانة أب someone كتاق متسي عيدكم عايد تتقبيو عبز بوزحنا عايد حقزني زقابير حقزني زبالك أزيتات رئيس لتنحكو عب جريس مسمت أخا خمتات 80% زبلو مزنبركو عب جزاي كأني إتا preach تقبرانا بركو practice كرايا مالتي بوزحوان حقزنا سازي بزح please حتى to early intervention متسي ميرئيوم زخاني السخا خطريو زي كالو أتكريو زخولو هنا له كلا عيني تدلي مالتي أنا professional اللي جن still وقت أوعية من تمتعش متأمس كريس كرام كلا كنتاي أنا ولا تفلتكم على البيت يفطوني كلا مساعز اللو فتي تاش ما يفطوني سازي نملين تاي بلوني هاي مسأمس ساعتين درعيها نعي مهرني الساعتين درعيها نعي مهرني ماي مام اللي حرمت يا السنة اللي حكينا أوكي تمهري لما أنتي نعي تمهرني مالتي سلاز بخمسة خنا بلعلنا حدا عدت راح تقبره أيدخل نازي تقول له كل سب مستي it takes a village مش يبلو حدا عدي إزواسدنا حدا ولا أخذ عبي سلازي إتي village إتي أبجزا حدا اللي كل سب مستي ولا ركب زلو كل كفت أخ لا لا وبزي حدا بزنا خدا حدا بزن حركة يدقن تقول عمل شو كان confused زخون تمع بالن تعشم سلازي زي أخذ بلودكم مالتي make sure early intervention بأجا حتاتو اندحر سجيرمو صبق سجيرمو ودينا لنا اندحر كال تعشم تصقمات اللوناو قلطفنا ادرس كنقبرو نخلينا سلازي بليز زي يمحصناكم مالتي كال بولك اللي حك ترخبوني دليكم كندي سب تعشموا لني سوري تبلاشاني راتا ويب سايت قال بزح حساب عبينا قال لمني ثانك يو نغركم من خيد عرينا مالتي again كل نجا تدليكم information ناتا عبد حنت أكمل لكم تقرني دي بإنجليش دي بدل لايكم مالتي كل نبلا مالتي أبيتبون بفيديو ملكع لكم زيتات everything مالتي ناي فيسبوك جروب هنا لنا our family life with autism and other developmental delays تخون على مالتي كل سبعة وزعته نا كل سبك بالكلخو ناي قلعت نحر له خالق مالي أين دلنينا قلعت نحر دون جيم على بزعبا قلعت نتعش من نحر السبورت كنركب دلنا بزعبا ADHD ولا زخل special needs لك مالتي everybody is welcome قال نجر
ብዙሕ ካልእ ግሩፓት ኣሎ ፕሊስ ናብኡ ከይዱ ናባ ናይ ትምፅኡ ብዛዕባ ናይ ቆልዑትን ገለ እንተደይ ኮይኑ ማለት እዩ ገን ብውልቂ እንድሕር ክትረኽቡ ንደሊኹም ከምኡውን ኣብ ኣድሓነት ዳእካም እውን ቆፀራ ክትሕዙ ትኽእሉ ኢኹም እቲ ግዜ ምስ ኣኸለ ባዕለየ ዝድውላልኩም እቲ ኢንፎርሜሽን ናብኡ ስለተእትዎ ማለት እዩ ካልእ ዋትሳፕ ክትብሉ ርእዮ ፀኒሕ ሕዚ ዋትሳፕ የብልናን ኤኒሞር ዋትሳፕ ነይርና በዚሑ እቲ ሰብ ናብ ቴሌግራም ሰጊርናና ኣብ ቴሌግራም በብዓድን ገለን ክነብሎ ፈቲና ጀሚርና ኣለና ማለት እዩ ሰው ኣብኡ ዝኣቱ ምሳይ ዝተረኸቡ ጥራሕ እዩ እቲ ሪዝን ዋይ ከዓኒ ከምኡ ገይረዮ ምሳይ ዝተረኸቡ ጥራሕ ስለምንታይ ኣብኡ የእቱ ስለምንታይ ኣይወን ሜክ ሹር ዝኾነ ሰብ ክርብሽ ኢሉ ይኮነን ዝመፅእ ዘሎ ከምኡውን ክጅምር ከሎ እቲ ሰብ ኦልሬዲ ኩሉ ነገር እቲ መንገዲ ሂበዮ ኣለኹ እቲ ቤሲክ ዝበሃል መጀመሪ ሂበዮ ኣለኹ ማለት እዩ መብዛሕትኡ ግዜ እንታይ ይኸውን ዋላ ኣብቲ ግሩፕ ናይ ፌስቡክ ደሎ ኣብኡ እዚኣ ከዓ ከምዚ ኢልሃኒ እዚኣ ሰብ ከዓ ከምዚ ኢልሃኒ እዚኣ ሰብ ኢልሃኒ ኢሎም ይጅምሩ ዳሕራይ ተኸል ኢሎም ከዓ እናባ ይመፁ ማለት እዩ ሕጂ ዳት ዋይ ከምኡ ይገብር ማለት እዩ ምሳይ እንድሕር ጀሚሮም ተዘራሪብና ኣለና ኣብ ሓደ መንገዲ ኢና ጀሚርና ዘለና ማለት እዩ ከምኡውን ፍሪ ዋን ሓንቲ ኣይከፍሉልን እዮም ክነግርኩም ይኽእል እዮም ኣየ ናብቲ ቴሌግራም ምእታውን ገለ ምሳይ ጥራሕቲ ኮንሰልቴሽን ክትገብር ከለካ ሓንቲ ግዜ ክትረክብ ኣለካ ማለት ክትከፍል ኣለካ ማለት እዩ ካልእ ስፖርት ንገብሮ ግን ፍሪ እዩ ክንደይ 2 ዓመትና ጌርና ኣለና ፍሪ ሰርቪስ በይነይ ጥራሕ ዘይኮንክስ ስድራ ቤተይ ሙለይ ኣነንን ስድራ ቤተይን ማለት እዩ ስፖርት ንገብሮ ማለት እዩ እግዚኣብሔር ረዲእና ንሕና እውን ብከምኡ ክንረዲእና ንደሊ ንሰብ ማለት እዩ ስለዚ ዳትስ ዋይ ከምኡ ይገብሮ እንን ካብኡ ንላዕሊ ከዓኒ ዊ ኦልሶ ሃቭ ግሬስ ድብል ግሩፕ እውን ኣለና ካልእ እዚ ናይ ፌስቡክ ብዘይካት ሓደ እዚኦም ሙነ እገን እውን ነቶም ምሳይ ዝተረኸበ እየ ዝገብሮ ስለምንታይ ቢካዝ እቲ ምዕባለ ናቶም ኣይ ዋን ሜክ ሹር እቲ ምዕባለ ናቶም እንዳዓበየ ክኸዱ ከለዉ ኣይ ዋን ቢ ፓርት ኦፍ ናቶም ሂወት ኣይ ዋን ነው እንድሕር ዝኾነ ተኣሽሙ ከብሉ ክኢሎም ማለት እዩ ዝኾነ ሕቶ እንድሕር ኣሎን ዝኾነ ባይ ዘ ወይ እቲ ኩሉ ንገብሮ ኢና ኣብቲ ናይ ኣር ፋሚሊ ላይፍ እውን ሼር ንገብሮ ኢና እዚኣቶም ኦፕን ኮይኖም ኮንፊደንሻል ኣልይዎም እውን ክዛረቡን ከብሉን ብሓንሳብ ከብሉን ስለ ዝገብሮ እየ ማለት እዩ ስለዚ ዳትስ እቲ ምዕባለይ ናቶም ደረጃታት ዝኾነ ተኣሽሙ እንድሕር ኣለዎም ቀፃሊ ክገብረሎም ኢለ እየ ማለት እዩ ስለዚ ዳትስ ዋይ ኣይ ዊሽ ኣይ ክድ ሃቭ ኩሉ ሰብ መበልኩ ነይረ ግን ብዙሕ ተፈቲና ኢና ብዙሕ ፈተናታት እዩ ዘሎ እዚ ክተብል እግዚኣብሔር ግን ኩሉ ዘኽእል የኽእለና ኣሎ ግን ዳትስ ዋይ ከምኡ ይገብሮ ማለት እዩ ስለዚ ኣይ ሆፕ ኩሉ ነገር ኢንፎርሜሽን ኣለኩም ኣብ ኣድሓነ ዳእኩም ኣለኩም ኣብ ዩቱብ ኣለኩም ኣብቲ ናይ ፌስቡክ ግሩፕ ኣለኩም ምሳይ እንድሕር ክትራኸቡ ደሊኹም እውን ከም ሰብኩም ቆፀራ ሒዝኩም ክትራኸቡ ትኽእሉ ኢኹም ባዕለይ ዝድውለልኩም ማለት እዩ ኣይ ሆፕ ኤቭሪባዲ እዚ ተረዲእዎ ኣሎ ፕሊዝ ሼር ግበርዎ ዝያዳ ሓበሬታ ከም ዝበልኩም እንድሕር ኣሎ ዝኾነ ነገራት ኣብ ኣድሓነ ዳእካም ክትከዱ ትኽእሉ ኢኹም ኣብቲ ግሩፕ እውን ክትከዱ ትኽእሉ ኢኹም ታንክ ዩ ስለቲ ምክትታልኩም and please share ግበሩ ሼር ክትገብሩ ከለኹም ዋን ሓንቲ ትሕግዙን ኢኹም ዘለኹም ንምንታይ ነቲ ዝመፅእ ሰብ ትሕግዝዎ ኣለኹም ማለት እዩ ውላዱ ክፈልጥን ተኣሽም እንዳተሓጋገዝና ኣብ ወፃኢ ሂወታት ከምዚ ጌርና እንዳሓለፍና ከለና እንዳተሓጋገዝና ክነብል ኣለና ስለዚ let's be part of the solution ኩሉ ግዜ ካብ ምብኣስን ምቁያቕን ምባልን ገለን ከምዚ ኣገርና እንዳተሓጋገዝና ሼር ብምባል እውን ብዙሕ ተኣሽም ኢና ንገብር ኣለና ብጣዕሚ የመስግነኩም ዝኾነ ሕቶ እንድሕር ኣሎ ሰዓት ክንደይ ኮይኑ ደሎ I don't know ሰዓት ክንደይ ኣሎ ከብለኩመይ ማለት እዩ okay let me see what time it is what time is it yep ሰዓት ገና already so let's see welcome hi ትርሓስ hi ስለዝኾነ ሕቶ እንድሕር ኣሎ oh thank you ትርሓስ share ገይራላ yeah you can thank you ትርሓስ I don't know which ትርሓስ you are but you can go ኣብዚ ተኣሽሙ ክትገብሩ ትኽእሉ ኢኹም ቆፀራ ክትሕዙ ትኽእሉ ኢኹም ግን ኣብ ኣድሓነት ዳእካም እውን ተኣሽሙ ክትገብሩ ትኽእሉ ኢኹም ክትርእይዎ ትኽእሉ ኢኹም ማለት እዩ እዞም ሓደሽቲ ተኣትዉ ዘለኹም ተሓትኑ ዘለኹም ብዛዕባ ምንታይ እዩ ገለ ትብሉ ዘለኹም ኣብቲ መጀመርያ እንድሕር ኢኹም እቲ ተኣሽሙ ቶፒክ ኣብኡ ኣሎ ብዛዕባ ማይልስቶን ሞመንትስ ወይ ከዓ ደረጃታት ምዕባለ ናይ ደቅና ኢና ንዛረብ ዘለና so ንኩሉ ሰብ ዘብል እዩ ንኩሉ ሰብ ደዝማረ ተባዕታይ ድኻ ኣንስተይቲ ድኺ ወላ ንኩሉና ዘገድስ እዩ ማለት እዩ ቆልዓ ኣለካ ድዮ የብልካን እዚ ብጣዕሚ እዩ ስለዚ ፕሊዝ ሼር ንግበሮ ሓጉዝኒ and make sure ኣብዚ እንድሕር ኣተኹምና ኣለኹም make sure follow ግበሩኒ ብዚ ኣብዚ ከኣቱ ካብ ሕጂ ንነብዛ ከኣቱ ክጅምረ ማለት እዩ ስለምንታይ ኣብቲ ካልእ ብዙሕ ሰብ ስለ ተኣሽሙ ከብል የደሊ friends ክኸውን ዘይክእል ማለት እዩ ስለዚ ኣብዚ as much as people ክገብሩ ክእል እዮም thank you very much ከም ዝበልኮ ኣብ ኣድሓነት ዳእካም
it's short أدحانة كمينا قرنا أو خيركم دلايكم كترخبوا تخليهم مالتي. I would like to say thank you. Happy birthday wish to قبركم ونمله. We had a great time. Great time, as great as it could be مالتي. Just thankful لزقابير كل نجر زقبرنا زلبي وتنا زبلنا مالتي. So I thank you نقول لخاتكم. Thank you لكم مليون. Thank you very much. Let me see. حتى نحرالله حانتي كوسع حدا خد تخوسع عليه. قد أرانا كحز عليه. قد أرا خمسوركو عبد حانة .com. Let me see here. عبد حانة .com. Here you go. مليخي أسمرينو بلا. Yeah, here you go. عبد حانة .com. يخم تخدم مالتي أبغى قد أرا حز تبلالا تخبيلا نفس كالندر تبلا كمالتي. So you could do that. You know, I just want to say كما خاتكم هنا. لك كما خاتكم هنا مالتي هيوتنا لك كما خاتكم مصدق أنا حركوت نبل مور كم زرقهم حرصتنا تغيرنا نابا بحقوتاتنا خيدنا نقلن كل زيتاتي كل سلازتنا حنايو انت إذا واتت أنا انت أشمن سلاز فلتنا مالتي كمو decision جرنا كم جرنا مالتي هيوتنا أنا أقبلنا مالتي سلازي we're like you كما خم فاملينا تسفايت أورطو زوخانس نحنجر نحبدهم جيم دوم دك أنا نحرب لهم سكن حجزهم سنخيلينا بجاهم تي responsibility إتي حلفنا نب دكاتر نب نرسات نب قلة أين بلو فعلنا كنحزر لنا كل جزء أوبن كأننا نقرأكم 8% ناتكم يعني 8 مئتاويت ناتكم يعني ولا تزبلت دكتور رخيبك ولا تزبلت ثيرابيست رخيبك ولا تزبلت كوتش رخيبك 8% 8 مئتاويت ناتكم يعني أما جابا دي مجمرة مجاجبا نبل أما جاجبا دي عبجزي مساعدة مبالدي عبدجة ماكن شرط حين أكسجين يرخبوا له ديم استفعل عليه نجرات على مالتي زيتات قبل نخيل كاب negative people تعيش من دبنا مالتي دال قسنا قلنا هيوتنا نمرح مالتي نحنا عندك أنا نحنا نقبل أمزري let's be a good example نخون حاجز نحضر لنا نبعنا كنحجز علينا let's be good example عبنتاوين كنكون علينا ندقنا أو تدول الله ما يتدول حاجة بليس عبنتاوين كنكون علينا أبجزا كل نجار أبجزا أيدي جمر مجمرة بدقنا خنجمر علينا عبنتاوين نبعنا ندحر حميمة قالينا دكتور ندحر خيط كوينا مالت ندحر دين حتى كوينا نقلن اتنا مثلنا فريقنا مثلنا يدقنا فريقنا كنبلان okay somebody is calling please don't call حجي أيتدولوا دولكم منا الإعلانات قد أراح حزو because قد أراحت على إني بخم يزخيد بمدى يزخيد مالتي دحر كتر خبر ليهم قد أراح حزو بقد أراحهم قبلكم thank you so much thank you very much thank you everybody I appreciate you تم ولدي في الجروب زلهم كلهم تتحققوا زلهم بالسلام دك أنا خنبل oh my god كأوز بالنجاري اللي مالتي I appreciate you كأتصلوا I can't wait دكهم أبغريس بس حتى زلا ديكونس كأبغريس نلعلي نناتهم potential علو دكنا نناتهم زقابير ذهبهم potential وهبت علو زي تبربرة زي تبلة جن إن دحر بعنا زين فت أخوينا فلتأت إن حزيبنا بتناتنا طرح مستعتنا نبلا دكنا بتناتنا رديت بتناتنا علم زبلنا كله كندي دحلفنا نتراما نقلني نحا بون دحر نحلف أخوينا دكنا هنبلاين خدنا مات سازي I leave you in peace بجاهم بحد أخوينا تعشم النقبر ندكنا كل جزء دكنا تعشمو center تعشمو كل جزء دكنا خونا الله مالتي I appreciate you اسقع next time please share قبروا حتى تات ندحر لون حتى توما كمل الساعة دحرين بسرعة أخو كمل الساعة let's see yeah take questions let me see take questions ريئة قرب تعشمتات نايزية لايت حاتيتكم هلهم we can talk about that قد محيط تزاربنا ينيرنا فيديو اللي أكشف بزعبات TRS قالن بزح الله تزاربنا but we'll talk about it again دحرين but next time زمت أخم كأني نايم تايكي حزة متقمة أوكي 4 ورحي كأوخي انتاي كنرأي لنا نابلنا مالتي so please share قبروا اندحر زخنا حتتات هلو كمل سرقمة قد أرى لا تنمو I have to go but حتتات اندحر هلو usually قالت مستق أسعد حراي قرمنا زملو سوسو سلام كرامة سنبت please share and what is it subscribe and like let's be part of the solution all right ciao